عالمنا بتعم زفرحن حدقنياتات بهالون سوات هالو نمتعين عالم سقات تواهيلهم زفرحو نقول عزي أخطري واكل لهم ماشا مسكين سنة سرعات زلوا بتحتنا تزارة رقق هدئ زلت كل عاخد مسلكم تغليا جن أيقونا كاب عالمنا نمتع زفرحن أبسقات نعلمات حيالات ما راح تقولوا بسقات بتدخلات زكاتات الوازلوا سو حنتيا إذا دخلنا لمغنيات لما قال كيم جونغ أون بمخانايو كيم جونغ إيه تبهال أدميا بقمت 13 و14 عامات يخون شماون كيم جونغ إيه بمبالي عالم زفلطة جنز دما حقاون ليقال شمان مخانو من متوهوا مجلس يلن أدمياون كم تمجمع نجاركم قال 13 قال 13 قال 14 عامات توهي لا يتقمت إذا دخلنا لمغنيات أو أدميا أو كوريا قلوا نجار سلازمنا مالتيو أوفيشال سلازي يخون شماون بزي منم زهوا مجلس سلازي يلا خالي بتعم زقرمكم نجارون نمجمع راجزي ختمت كلا مالت على السوشيال ميديا نمجمع راجزي تراعيت اللي معتي بزي مفلاتن من مخانا قال من مخانا بزي مرداتا دنقتيا على السوشيال ميديا بزفر الرحمة نمجمع راجزي تراعيت اللي جزيون بعسرة انقلتن أقول تعرف فرنجي نيرو دنقتيا تراعي نيرا كم يجن حاميتات نيرو قال اللي توكين جمعون كم دعينا تقال اللي توقع لقلنا توحلي حما نيرو جن بحدا أبزا جارديانز تجاور انترفيو دنقتيو حق مخان مجمرة ترقاقي سمار جينس رودمان زبال ناي أمريكا NBA تجاتي بتعم هون فلوت نزخان تجاتي هذا معلتا أبزا جارديان متهد انترفيو ناجورن هلا إذا سبزي أو محازا كيم جونغ أون يتواهل يو زورة ناب بشن 13 عام تمرد سلازي نقول كيم جونغ أون أو إيدي حقي فيانيره زبل نجار قلب زمسل ملكو دنجة تمليتوا أبزا جارديان مسهد بزق زي زول كوريا حمت زفلت information ويك عزخونه يكون ناي توم رويال فاميلي ويك ناي توم حلفتي مشتر لك خم مسارح ياتريو مالت كم طور مسارح ياتفرح مالتيو سلازي أب كوريا تقلت زبحال ناي سمين كوريا منهم عينة information مركب مالت بتعمل فيديو جنز إن بيت أجاتي أبزا جارديان مسهد قال كم زلته بدنجة تمليتوا نيرو دحر زونيو تسلي أزحمة نجار حقي كم زخوان اخترت جمير مالتيو دحر زونيا دنجت أبي إسرع إسران كلتن مس أقولنو أبو أخوينا ترعيت جونس رودمان ويك عز ورم مالته تحسخا مالتيو إلهم تسوع وزنا NBA فلوت زخوانة تجات سمانيش دشتن كساخل تشعة متمرت أو أمريكا بتعمه هو بزنابرة شيكاغو وولز انتوهالو بتعمه هو زخوانونا أمريكا NBA كلابات تجاوته بتعمه هو بزخوانة سبيو السودما العل زخوانة قربات مسكين جونغونا اللو تواهيلو يأمن كم تبالكمون يا محازوست كم زنورون يحمى مالتي سلازي نايتاوال قالوا مخانا زحبر تفكرنا زخنا فنج الترخولو نسمبر كيم جونغ أون سكحزي أوفيشالي قال إياه خمسة أيلو سلا الشمعة سلا تولد زمانة أو سلا متعات خونا نجار منهم أوفيشالي زحبروا نجار إلن جن كوريا سمين كوريا نجار ملكة يوم زومبر عفوا موز يوم يزارون دحري إسراء عصر شدشته The Worm سمين كوريا كيدو أبز The Guardian مسيح دحرز هوا مجلس دما NIS بحال ناي بهراوي مجلس تاعت زهب أقل قلوت مالتي هم تفلتوا يا دوم كوريا سمين كوريا زلوا نقدر تفلتوا ياهم سلازي زهوا حدا مجلس نيرو زيون كيم جونغ أون سلسته والعود كم زلوا زناي مجمرة ودو مع عامة مرات كم تولده شو من مخانو أي فلتن كاليتي قالوا مخانا كيم جونغ إيه مخانا صار ما بختشحن 13 كم تولدت تسال ساي ودون شو من كم زخانن كدي عامة مرات كم تولد ناي فلتن نميديا زي وصلوا مخنات ما حمام زلوا كهونو كم زخول زول مجلس يونير مالتيو كم زوركم جن سلا نايز بيت السبن ياو ناي متع نايزوم دقو فيوتشرن ما يكع مجلس اللي ده سيرتيفيكيت يشمدي جالجن من متوهوا قلت زخانة مبرهر هي اللي مالتيو زنا جارز جن ناي دو كوريا NIS مجلس يقولوا نيرو سلازي حجي ملسيلة ناوز عالم بالطعم زفرحان مسعي سقعت كتكون تخيلي عيلو زت أبي عزلون سب كينج جونغ إيه خير كينج جونغ إيه أتعوابيا يا كوريا ريزيدنس نمبر 55 زبهال ناي كينج جونغ أون فاميلو إك عن عزوم حلفتن نايزوم مرحتن بيت سطرح نورولو استفقده نخطري سلي أخذ زخونه إنفورميشن كتركب أو ساتلايت نوعلو كركب زي خل بتعمي أو الحلوة عبز ركب بيت منقسي كم زعبيتن زون التعبابي أو كم نورمال نحنا نقمته
ናይ ቁልዕነት ግዜ ዘይኮነስ ብጣዕሚ ብቅብጠትን ብጣዕሚ ብሌክዠር ዝኾነ ላይፍ ብዝተመልአ ብኡልክዕ ድማ ብድሕሪት ንቐጻሊ ናይ ዓለም መፍርሒትን ሓደገኛን ሰብ ክትከውን ትቕረፀሉ ዘላ ቦታ እዩ እሱ ጥራሕ ኣይኮነን ካልእ ሕቡእን ፍሉይን ዝኾነ ቦታ ኣሎ ካብዚ ኣብ ፒንግዮንግ ዝርከብ ሬዚደንት ነምበር 55 ዝበሃል መንበሪ ወፃኢ ከምቲ ዝበልኩኹም እዚ ናይ ሰሜን ኮርያ ብጣዕሚ ሕቡእ ዝኾነ ዋንስዮን ዝበሃል ገምገም ባሕሪ ዝተሰርሐ ናይ ግሊ ዝኾነ ናይ ባቡር መንገዲ ናይ ግሊ ዝኾነ ብጣዕሚ ሌክጀር ዝኾነ ጀልባታትን ካሊእን ዘለዎ መንበሪ እውን ኣሎ ኣብዚ መንበሪ እውን ከምቲ ዝበልኩኹም እቲ ናይ ቅብጠትን ናይ ሌክጀርን ላይፍ ጥራሕ ዘይኮነ ካብ ወፃኢ እውን ንቐጻሊ ዓለም ተንቀጥቅጥ ወይ ከዓ ዓለም ተስግእ ኮይና ንኽትቀርብ ትቕረፀሉ ዘላ ቦታ እዩ ንመጀመርያ ግዜ ዝተራእየትሉ ግዜ ዛቆልዓ እውን ኣብ 2022 ሰሜን ኮርያ ነቲ ብጣዕሚ ንዓለም ዘፍርሐን ዘንቀጥቀጠን ሚሳኤል ንመጀመርያ ግዜ ናይ ንፈተነ ክተወንጭፍ ከላ እዩ ኣብዚ እዋን እዚ ድማ እዩ ነይሩ ህዋስዮን 17 ተባሃለ እዚ ሚሳኤል ክዳለ ከሎ እዚ ያው ብጣዕሚ ንዓለም ኩሉ ዘደንገፀ ዜና እዩ ነይሩ ምክንያቱ እዚ ነገር እዚ ኣሜሪካ ከይዱ ነው አሉ ክድምስስን ከጥቅዕን ዝኽእል ከቢድ ዝኾነ ሚሳኤል ስለ ዝነበረ እዩ ማለት እዩ ኣብዚ ግዜ እዚ ድማ ኣብቲ እግሪ ሚሳኤል ኮይና ናይ ቦኣ ሒዛ ነቲ ሚሳኤል ናረኣየትን በቲ ጎኒ ሚሳኤል ናኸደትን ንመጀመርያ ግዜ ናይ ዛቆልዓ እዚኣ ምስሊ ዝተረኣየ እዚ ነገር እዚ ድማ ንዓለም ከቢድ ዝኾነ መልእኽቲ እዩ ከምቲ መጀመርያ ዝበልኩኹም ሰሜን ኮርያውያን ኣይዛረቡን እንታይ ደኣ ምልክት እዮም ዝቡ ዛቆልዓ እዚኣ ኩሉ ትገብሮ ነገር ኣከያይድኣ ኣከዳድንኣ ንባዕሉ ከይቀረ ኣብ ሰሜን ኮርያ ሌዘር ጃኬት ሰበ ስልጣን ጥራሕ እዮም ክገብሩ ዝፍቀደሎም ስለዚ ንሳ እውን እዚ ሌዘር ጃኬት ገይራ ምስ ልዑላት ዝኾኑ ናይቲ ዓዲ ጀነራላትን ኮነሬላትን ኮይና ኣብ ምስሊ ተራእያ ነይራ ሕድሕድ ዝውሰድ ናይ ካሜራ አንግል ትገብሮ ነገር ኣካይዳ ኣዘራርባኣ ኩሉ ንዓለም ኩሉ መልእኽቲ እዩ እዚ ማለት ንቐጻሊ ንዓለም ክተንቀጥቅጥ ትኽእል ወይ ከዓ ናይ ቀጻሊ ጀነሬሽንን ወለዶን ክትርከብ ትኽእል ሰብ ምዃና ከምቲ ዝበልኩም ግልጽ ኮይኑ ጓለይ ወይ ገለገለ ኢሉ ዝገለጾ ዝሃቦ መልእኽቲ የለን ኩሉ ነገር ብምስሊ እዩ መግለፂ ዝህብ ብጣዕሚ ዝገርመኩም ነገር ግን ብጣዕሚ ንዑ ቀረባ ከም ምዃና ተልዓለ ኣብ መድረኽ ንሃለወ ገጹ ክትተናኽፎ ክትነኻኽኦ ብጣዕሚ ቀረባ ኮይና ክትዛረቦ ሕሽኽሽኽ ክትብሎ ሰበይቱ ንባዕሉ ክትቀርቦ ብዘይትኽእል መንገዲ እያ ትቐርቦ እዛ ሰብ እዚኣ ኣብ ሰሜን ኮርያውያን ድማ ሓደ ነገር ክነግረኩም ቅርበት ማለት ስልጣን እዩ ምስቲ መንግስትን ምስኣቶምን ዘለካ ቅርበት ማለት ናይ ስልጣንካን ናይ ፖዚሽንካን ልክዕ እዩ ዘርኢ ነዚ ድማ ንመጀመርያ ግዜ ኣብቲ ጎኒ ሚሳኤል ክትረአ ከላ ንዓለም ኩሉ ካብቲ ሚሳኤል ንላዕሊ ናይታ ቆልዓን ክትሓላለፍ ዝደለየን መልእኽቲ ንዓለም ኩሉ ትኩረት ልብን ሰሪቑ ዝነበረ ማለት እዩ ኩሉ ሰብ ንዓኣ እዩ ዝርኢ ነይሩ ክትሓላለፍ ተገበኦ መልእኽቲ ድማ ብፍላይ ድማ ናይ ዓለም መንግስታት ብትኩረት ንዓኣ ክርእዩ ጀሚሮም ንምንታይ ዝኩሉ ነገር ዝኩሉ መልእኽቲ ክመሓላለፍ ተደልዩ ኦር እታ ቆልዓ ንምንታይ ተረካቢት ምዃና ክርአ ተደልዩ እንተኢልኩምኒ ወይ ከዓ ንቐጻሊ ዞም ኒውክሌራትን ዞም ሚሳኤላትን ተቆፃፀርቲ ከም ዘለዎ ኦነር ከም ዘለዎ ክርአ ተደልዩ ተልዩ ከምዚ ዓይነት ውልቀ መልእኽቲ ኩሉ ግዜ ስልጣኖም ንሃለዉ ጥራሕ ዘይኮነሲ ምስ ሓለፉ ንባዕሉ ብጣዕሚ ዘጭንቖም እዚ ዝኾነሉ ምክንያት ድማ ናይ ኪንግ ጆንግ ኡን ኣቦ ኪንግ ጆንግ ኢል ክሞቱ ከለዉ ወይ ከዓ ክሓልፉ ከለዉ ቅድሚ ምሕላፎም ቅድሚ ሓደ ዓመት እዩ ኪንግ ጆንግ ኡን ነቲ ህዝቢ ወና ሚድያ ውፅኢ ተፋሊጡ ነይሩ ወይ ከዓ ንሰሜን ኮርያውያን ተፋሊጡ ነይሩ ማለት እዩ እዚ ድማ ኣብቶም ሰሜን ኮርያውያን ዓይኒ ክረአ ከሎ በቃ ኪንግ ጆንግ ኢል ሓሊፉ ኪንግ ጆንግ ኡን ተተኪዩ ዓይነት ነገር እዩ ግን ኣብ ውሽጢ እቲ ቤተሰብ ወይ ከዓ ኣብ ውሽጢ ዝነበረ ናይ ስልጣን ፍሕፍሕ ብጣዕሚ ከቢድ እዩ ነይሩ ብዙሕ ደምን ብዙሕ መስዋዕትን ድማ ዝተኸፈሎ ነገር ምዃኑ እዩ ዝፍለጥ ዋላ እዚ ብግልፂ ኣብ ደገ ይገለጽ ሓደ ታሪካት ኣለዎ ካልእ ግዜ ክሳዕ ሓዊ ምቕታል ከም ዘብፅሕ ብዙሓት ሕውኣት ዝኾኑ ታሪካት ኣለዎ ኣብቲ ውሽጢ ብዙሕ ፍሕፍሕ ከም ዝነበረ እዚ ነገር እዚ ድማ ንኪንግ ጆንግ ኡን ሓደ ነገር ኣምሂርዎ ስልጣን መሓዝ ዘይኮነ ሓያል ምዃን ዘይኮነሲ ምቕፃል እውን ወሳኒ ነገር ምዃኑ እቲ ዝቕፅል ሰብ እንድሕር ክሊር ጌርካ ግልፂ ጌርካ ዘይፀኒሕካ ትንሱ ዝሓለፈ ወይ ከዓ ንዕኡ ዘጋጠሞ ነገር ስልጣን ንዘለኣለም ከፈራርስን ክሸራርፍን ዝኽእል ነገር ምዃኑ ኣምሂርዎ እዩ ነዚ እዩ እውን ድማ ግልፂ ገይሩ እታ ተረካቢት ክትከውን ትኽእል ሰብ ንዓለም ዘርኢ ዘሎ ዝበሃል እቲ ብጣዕሚ ዝገርም ነገር ሰሜን ኮርያ እስካብ ሕጂ ማንም ጓል ትበሃል መራሒት መሪሓታ ኣይትፈልጥን ምክንያቱ ከምቲ ትፈልጦ ሰሜን ኮርያውያን መረፃ የለን ናይ ጓል መሰል ጓል ክትመርሕ ገለ ዝበሃል ነገር የለን ኩሉ ግዜ ብደምን ብፓወርን ይትስልጣንን ተሓይልን ዝተሓዝ ስለዚ ንመጀመርያ ግዜ መራሒት ክትከውን ትኽእል እያ ግን ሓንቲ ሰብ ኣላ ኪም ዮ ጆንግ ማለት ኣብ ሰሜን ኮርያ ብጣዕሚ ትፍራሕን ጨካናት ካብ ዝበሃላን ሓያላት ካብ ዝበሃላን ደቂ ኣንስትዮ ሓንቲ እያ ኪም ዮ ጆንግ ናይ ኪም ጆንግ ኡን ናይ ቀረባ መማኸሪትን ሓፍቱን እያ
ብጣዕሚ ድማ ከምቲ ዝበልኩኹም ካብተን ተፈራሕቲ ዝበሃላ ኣብቲ ፓርቲ ዘለዋ ኣባላት ሓንቲ እያ WPK ዝበሃል ናይ ሰራሕተኛታት ፓርቲ ድማ ዋና ሓላፊት ኮይና እያ ትሳተፍ ምናልባት ዝኾነ ነገር ኣብ ኪም ጆንግ ኡን ተጋጢሙ ድማ ኪም ጆንግ ክትከኦ ትኽእል እያ ኢሎም እውን ግምታት ይህቡ ምክንያቱ ንምንታይ ከምዚ ኢልካ ክትብሉ ትኽእል ኢኹም ታሪክ ንባዕሉ ዝደግም ዘሎ ይመስል ኪም ጆንግ ኡን ያው ከም ትፈልጦ ብጣዕሚ ገጅፍ እዩ ናይ ልቢ ኬዝ ዘለዎ ተባሂሉ ይመን ከቢድ ዝኾነ ናይ ደም ዝውውርን ናይ ልቢ ሕማም ዘለዎ ተባሂሉ ይግመት እዚ ድማ ኣቦኡን ኣቦ ሓጉኡን እውን በዚ ኬዝ እዚኦም ሂወቶም ስኢኖም ታሪክ ሕጂውን ባዕሉ ክደግም ይኽእል እዩ ዝብለኩም ምክንያት ድማ ኪም ጆንግ ኡን ብጣዕሚ ብልዑል ዝኾነ ናይ ሽጋራ ወልፊ ዝተጠቅዐ ከምኡውን ድማ ከቢድ ዝኾነ ናይ ልቢ ናይ ሃርት ኬዝ ዘለዎ ስለ ዝኾነ እንታይ ከጋጥም ከም ዝኽእል ዝፍራሕ ነገር እዩ እዚ ነገር እዚ ድማ ሓፍቱ ኪም ጆንግ ትከኦ ኢልኩም ዶ ትሓስቡ ወይስ ዛጓሉ መቸም እግዚኣብሔር እስካዕ ንሳ ገና ሕጂ ጓል 13 ዓመት እያ ንስልጣን ዘቕዓት ኣይኮነትን ተወሰነ ዓመታት ከልያ እዩ ነቶም ዓመታት እስካዕ ንሳ ትጸንሕ ኪንግ ጆንግ ኡን ክጸንሕ ይኽእል ድሕሪኡ ድማ ንሳ ተወካሊት ክትኮን ትኽእል ግን ተፍቲ ዓዲ ዝወሃብ ነገር ወይ ከዓ ዝበሃል ነገር ትክክለኛ እኳ ስልጣን ናብ ጓል እምበር ናብ ሓፍቱ ዋላ ክለቅቕ ኣይከኣል ዝኾነ ነገር ተጋጢሙ ግን ኪም ጆንግ ዘን ክልተ ሓያላት ዝበሃላ ናይ ቀጻሊ ሰሜን ኮርያ ክመርሓ ይኽእላ እየን ተባሂለን ዝግመታ ሰባት እየን ኣናይ ኪም ጆንግ ኡን ጓል ዝኩሉ ሚስ ሚሳኤላት ከምኡውን ኣብቲ ናይ መበል 75 ወታደራዊ ምርኢት ካልኦት ወታደራዊ ምርኢታት ክቐርቡ ከለዉ ምስ ጀነራላት ናይ ምሳሕ ፕሮግራም ካልኦት ናይ ስልጣን ፕሮግራማት ኩሉ ዘይተተረፍ ኣብ መንጎ ቦኣን ነዲኣን ኮይና ብልዑል ዝኾነ ስልጣን ወይ ከዓ ናይ ስልጣን ናይ ማዕረግ ክዳውንቲ ቀሪባ ትረአ ኪም ጆንግ ናይ ቀጻሊ ናይ ሰሜን ኮርያ መፍራሕቲ ዝኾኑ ሚሳኤላት ኣብ ኢድ ቁፅፅራ ክኾኑ ዝኽእሉ ሕዚ እውን ድማ ናይ ዓለም ሓያላት ሃገራት ብትኹረት ዝርእይዋ ዘለዉ እዛ ቆልዓ እዚኣ እውን ብብዙሕ ዝኾነ ስልጣንን ብብዙሕ ዝኾነ ፕሮቶኮልን ተዓቢ ከም ዘላ ዘመላኽቱ ብጣዕሚ ብዙሓት ፍንጭታት ብምስል እምበር ብቃል ዘይተገለጹ ነገራት ኣብ ውሽጢ ዓለም ይሸራሸር ኣለዉ እዚ ድማ ናይ ዓለምና መፍርሒት ኢሎኩም የመጀመርያ እቲ ንኣሜሪካ ከጥቅዕ ዝኽእል ከቢድ ዝኾነ ሚሳኤል ኣብ ሰሜን ኮርያ ዝርከብ እዚ ቁልፊ እዚ ድማ ኣዛ ጓል እዚኣ ይኸውን መጻኢ ከመይ ክትመርሕ ከም ትኽእል ምግማት ከቢደ ይኾነን ምክንያቱ ኣብ ናይ መን ተምሃሪት ምዃና ናይ ቃዕመን ከም ዝቐርፃ ዘሎ ምፍላጥ ቀሊል ስለ ዝኾነ ማለት እዩ ብዙሕ ግዜ ከዓ ሓደ ክነስተውዕሎ ዘለና ነገር ኣሎ ብዙሓት ተምሃሮ ልዕሊ መምህሮም ኮይኖም እዮም ዝወፁ ስለዚ ካብ ኪንግ ጆንግ ኡን ንላዕሊ ሓደገኛ ዝኾነ ሰብ ዓለምና ትፅበያ ዘላ ትመስል ያው ዕድመ ይሃበና መጻኢ ከዓ ሓቢርና ንሪኦ ንኸውን ህያው ጊፍት ፓኬጅስ ኤንድ ዴሊቨሪ ኣብ ኣዲስ ኣበባ መቐለ ከምኡውን ካልኦት ዓድታት ኢትዮጵያ ንዝነብሩ ፈተውትኩም ኣዝማድኩምን ኣፍቀርትኩምን ናይ ፍቅረኩምን ናይ ፍትወትኩምን መግለፂ ዝኾኑ ህያባት ሒዝና ንሓራስ ንመርዑት ከምኡውን ናይ እንኳዕ ደሓን መጻኹምን ንወለድን ዝኾኑ ፓኬጃት ሒዝና ንፅበየኩም ኣለና ኦርደር ንምግባር በተፍታሕት ዘሎ ስልኪ ገይርኩም ብዋትስኣፕ ጽሓፉልና ህያው ጊፍት ፓኬጅስ ኤንድ ዴሊቨሪ